ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ ንኹልና ትጠቕመናን ተገልግለናን ትኽእል ቴክኒክ እየ ክምህረኩም። እዚኣ ቴክኒክ እዚኣ ኣይትጠቕመንን እያ ዝብል እንተሎ ነፍሱ ጎድኤ ጥራይ እየ ዝብል ኣነ፣ ካልእ ዝበሃል የብሉን። እዚኣ ናይ ሎሚ ትምህርቲ ብዛዕባ እንታይ እያ? ስሞል ቶክ እያ ትብል። ስሞል ቶክ እንታይ እዩ? መብዛሕትኡ ግዜ ኣብ ገለ ቦታታት ክንከይድ ከለና ዘይንፈልጦም ሰባት ኣጋጣሚ ክንረክብ ከለና እንታይ ከም ንዛረብ ምስኦም ይጠፍኣና እዩ። መልሓስና ካብኣ በፂሓ ልኩት እያ ትብል። ስለዚ እዘን ናይ ሎሚ ዝምህረኩም ቴክኒካት ኣብ ከምዚ መድረኽ ዘይተፀበኹም ክትመፁ ከለኹም እንድሕሪ ትሬኒንግ ጌርኩም ፀኒሕኩም ብቐሊሉ ዕላል ክትጅምሩ ትኽእሉ። እዚ ኣብ ስራሕኩም ግብጃ ክኸውን ይኽእል፣ ናይ ትምህርቲ መወዳእታ ክኸውን ይኽእል፣ ኣብ ሊፍት ሰብ ክረኽበኩም ይኽእል፣ ኣብ ሬስቶራንት ሰብ ክረኽበኩም ይኽእል፣ ኣብ ዝኾነ ኣጋጣሚ ኣብ ቤተክርስትያን ሰብ ክረኽበኩም ይኽእል። ሃንደበት ዝኾነ ሰብ ሓድሽ ክረኽበኩም ከሎ ዕላል ከመይ ጌርካ ምስኡ ትጅምር ዝሕግዝ ቴክኒክ እዩ እሞ እንድሕሪ ሓንሳብ ኣስተውዒልኩም እተን ሕቶታት ወይ እተን ዕላላት እውን ቀለልቲ እየን፣ ግን ኣብቲ ግዜ እቲ ኣይመፃኻን እየን። ምክንያቱ ፕሮግራም ስለ ዘይኮነ እቲ ሓንጎልካ። ሕጂ እንድሕሪ ትፈልጦም ኮይንካ ግን ብኸመይ ዕላል ከም ዝጅምር ስለ ትፈልጥ ብቐሊሉ መሓዙት፣ ኣዕሩኽ፣ ካልኦት ፈተውትን ቀረብትን ክትረክብ ይከኣል እዩ። ስለዚ ከየናዋሕኩ ናብታ ቪድዮ ክወስደኩም። So ናይ ሎሚ ኣርእስቲ ትምህርትና small talk, how to spark very lively conversation፣ ከመይ ጌርና ኣዝዩ ውዕውዕን ጥዑምን ዕላል ምስ ዘይንፈልጦም ሰባት ሃንደበት እውን ዘጋጠሙና ክንጅምር ንኽእል ክትሕግዝ ትኽእል ቴክኒክ እያ እሞ ቀዳመይቲ ኣብታ ትምህርቲ ንእቶ። So what is small talk? እንታይ እዩ ስሞል ቶክ ዝበሃል? መጀመርያ ንምንታይ የድሊ፣ እንታይ እዩ ኸ ብዛዕባኡ ክንዛረብ ክንፍትን ኢና። ኩሉ ግዜ ሰባት ሓደሽ ክንረክብ ከለና ወይ ከዓ ሓደሽ ዘይንፈልጦም ክንቀርብ ከለና ቀዳማይ እንታይ ክንከውን ንደሊ? ትሑታት፣ ፖላይት ዝኾነ ወይ ከዓ ትሑት ዝኾነ ዕላል ምስኦም ክንዕልል ንደሊ። ካልኣይ ድማ እቲ ነዕልሎ ኣርእስቲ ንዕኦም ዝወቅስ፣ ንዕኦም ሕማቕ ዝስምዖም ወይ ዝትንክፎም ዘይኮነ ንክልቴኻ ዘይትንክፍ ዓይነት ዕላል ክትዕልል ትደሊ ማለት እዩ። እንታይ ማለት እዩ? ከይጀመርካ ነቲ ሰብ ኣብ ነቐፌታን ኣብ ፀርፍን ክትኣቱ ኣይትደልን ኢኻ። እንታይ ደኣ ንክልቴኻ ዘይጎድእ ወይ ዘይሃሲ ግን ንክልቴኻ ኣብ ዕላል ክእትወካ ዝኽእል ነገር ምግባር ማለት እዩ። ኩሉ ግዜ ስሞል ቶክ ክትገብር ከለኻ እቲ ዕላማ እንታይ እዩ? እታ ረኺብካያ ዘለኻ፣ እታ ረኺብክያ ዘለኺ ሰብ፣ እዚ ሰብ እዚ ከመይ ጌርና ንክልቴና ክዕልል ዝኽእል ግራውንድ ወይ ከዓ ባይታ ንረክብ? ምክንያቱ ኣብ መንጎ ክልቴኻ ኣይትፋለጥን ኢኻ። ኣብቲ ግዜ እቲ ከመይ ጌርካ ንክልቴኻ ዕላል ከጀምር ዝኽእል ኣርእስቲ ክልቴኻ ትፈልጦ፣ ክልቴኻ ትግደሰሉ፣ ትፈትዎ ነገራት ተረኺብካ እቲ ዕላል ዕሙቕ ይብል ማለት እዩ። ስለዚ ስሞል ቶክ ኩሉ ግዜ ኣብ ወቐሳን ኣብ ገለን ከየእተኻ ንክልቴኻ ክቀራርብ ዝኽእል ነገር ማለት እዩ። It is a polite conversation about unimportant or uncontroversial matters on social occasions. ኩሉ ግዜ ዘየወቓቕስን ዘየባእስን ግን ንክልቴኻ ከዕልለካ ዝኽእል። It is something you use with colleagues at work, friends, and new acquaintances in social event, church, lift, with family and neighbors. እዚ ስሞል ቶክ ኩሉ ግዜ ሓደሽቲ ሰባት ከጋጥሙና ከለዉ ብዘየገድስ ኣብ ስራሕ ድዩ ኣብ ካልእ ክንጥቀመሉ ንኽእል ቴክኒክ እዩ ይብለና ኣሎ። Most people use topics related to work. መብዛሕትኡ ግዜ ኣብ ከምዚ ኤንካውንተርስ ወይ ኣብ ከምዚ ርክባት ፍሉጣት ኣርእስታት ኣለዉ ትመርፆም፣ ንኩሉ ሰብ ክትንክፉ ዝኽእሉ። ቀዳማይ ካብኦም ስራሕ እዩ። ዌዘር ካብኦም እዩ ሓደ። መግቢ ካብኦም እዩ። ትራቨል ወይ ከዓ ጉዕዞታት፣ ከምኡ እውን ላይፍ፣ ህይወት ብሓፈሻ። እዚአን ሓሙሽተ ኣርእስታት መብዛሕትኡ ግዜ ሰባት ኣብዚኦም ኣርእስታት ኣተኪሮም እዮም ክዛረቡ ዝኽእሉ። ምክንያቱ ወይ ብዛዕባ ስርሖም ወይ ብዛዕባ ህይወት ወይ ብዛዕባ ትራቨሊንግ ወይ ብዛዕባ ዌዘር፣ እዚኦም ነገራት እዚኣቶም ንግረ መንገድኻ ክትላለ በቲ ድማ ንሓድሕድካ ከይተወቓቐስካ ክትዕለሉ ትኽእል ኣርእስታት ክፈጥሩልና ዝኽእሉ እዮም። ስለዚ በብሓደ ክንሪኦም ኢና እዚኦም ኣርእስታት ከመይ ጌርና ኣብ ዕላል ክንጥቀመሎም ንኽእል። በዚኣ ጀምሩ። Let's say ኣብ ምዕራባዊ ዓለም ተለኻ እታ ቀዳመይቲ ሓድሽ ሰብ ዝሓተካ እንተሎ ብዛዕባ ስራሕ እያ። ምክንያቱ ኩሉ ሰብ ስለ ዝሰርሕ ወይ ኣብ ስራሕ ተበጊሱ ስለ ዘሎ ወይ ኣብ ትምህርቲ ስለ ዘሎ ቀዳመይቲ ሕቶ "What do you do?" እያ ትብል እታ ሕቶ። እንታይ ኢኻ ትገብር ትብል ሕቶ፣ እንታይ እዩ ዕዮኻ፣ እንታይ ኢኻ ትሰርሕ ትብል ሕቶ ቀዳመይቲ ትሕተታ ስራሕ እያ ኣብ ዝኸድካያ። ስለዚ ነዚኣ ሕቶ እዚኣ ብዝተፈላለየ መንገዲ ጌርካ ከተቃመማ ትኽእል። ግን ቅድም እንታይ ክንብል ንኽእል? ኩሉ ግዜ ብዛዕባ ስራሕ ክንሓትት ከለና ሰለስተ ነገራት ክንርኢ ንኽእል። ሓደ፣ ሕጂ እንታይ ይገብር ኣሎ እቲ ሰብ? ካልኣይ፣ ቅድሚ ሕጂ እንታይ ይሰርሕ ነይሩ ወይ እንታይ ባክግራውንድ ኣለዎ ብዛዕባ ሕሉፉ? ሳልሳይ ድማ ብዛዕባ መጻኢ ኸ እንታይ እዩ ዝደሊ? ኣብ ሰለስቲኡ ኣተኲርና ኢንተረስቲንግ ዝኾነ ጥዑማት ዕላላት፣ ኖ ኖ፣ ጥዑማት ሕቶታት፣ ጥዑም ዕላል ከምጽኣልና ዝኽእላ ክንሓትትን ክንፈጥርን ንኽእል። ስለዚ ንርአ። ቀዳማይ እንታይ ክትብል ትኽእል? What do you do? ብእንግሊሽ ተኮይኑ what do you do እንድሕር ኢልካያ ሰብሲ እንታይ ትሰርሕ፣ እንታይ ዕዮኻ ማለት እዩ። ስለዚ ነዛ ሕጂ ዝገብራ ዘሎ ዕዮ እዩ ክነግረካ ማለት እዩ። ስለዚ ብዛዕባ እቲ let's say እዚ ሰብ እዚ መምህር እዩ ንበሎ፣ ኣነ መምህር እየ ክብለካ ይኽእል ማለት እዩ። So what do you love about your job ክትብሎ ትኽእል። ሕጂ መምህር ስለ ዘለዎ ስለ ዝበለካ ብዛዕባ ስራሕካስ ትፈትዎ ክፋልሲ እንታይ እዩ? ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁጽሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና፣ ተጠቐሙሉ ይብለኩም። Thank you very much. እንታይ ማለት እዩ እዚ ኣርእስቲ እዚ? What do you love about your job ክትብሎ ከለካ ንሓደ ሰብ ኦልሬዲ ዝፈትዎ ነገር ምሳኻ ደስ ኢልዎ ንኸካፍለካ ትዕድሞ ኣለኻ፣ which means እቲ ሰብ ደስ ዝብሎ ነገር ስለ ዝነግረካ ዘሎ ደስ ክብሎ እዩ፣ እቲ ዕላል ከዓ ክማሙቕ ይኽእል፣ ንሱ ድማ ከምኡ ክሓተካ ይኽእል ማለት እዩ። ስለዚ ራይዎ እቲ ቀሊል ሕቶ ናብ ከመይ ኢንትረስቲንግ ነገር ክኸይድ ይኽእል። ከምዚ ዓይነት ናይ ኮሚኒኬሽን ስኪል ድማ ሓጋዚ እዩ ኣብ ህይወት። ካልእ what does your typical work day look like? ካልእ ድማ ንኣብነት ኣነ ኣርቲስት እየ ወይ ከዓ ኣስትሮናት እየ እንድሕር ኢልካ፣ you don't know እንታይ ከም ዝገብር ሰብ እዚ ኣይፈልጥን እየ ኣነ። እንታይ ትብሎ? መዓልታ ቲፒካል መዓልቲ ናትካ፣ እታ ኖርማል መዓልቲ ናትካሲ ከመይ ትመስል? እንታይ እናገበርካ ትሕልፋ ክትብሎ ከለኻ በቲ ሓደ ነቲ ሰብ ደስ ዝበሎ ክፋል ናይ ህይወቱ ክነግረካ ትዕድሞ ኣለኻ፣ በቲ ካልኣይ ድማ ንስኻ እውን ብዛዕባ እዚ ዘይፈለጥካዮ ነገር ንክትፈልጥ ዕድል ረኺብካ ኣለኻ። ስለዚ ተጠቀሙላ። እዚ ብዛዕባ ህልው ኩነታት እዩ። ብዛዕባ መጻኢኡ ከ እንታይ ክንሓትት ንኽእል? What motivated you to be a teacher? ንኣብነት መምህር እንድሕር ኮይኑ እንታይ ሞቲቬት ጌርካ ወይ ኣነቓቒሕካ ወይ ኣተባቢዕካ፣ ካብ ምንታይ ተበጊስካ መምህር ክትከውን ክኢልካ ትብል ሕቶ ነቲ ሰብ ኩሉ ግዜ ሓደ ስቶሪ ወይ ሓደ ጽንጽዋይ ብዛዕባ ህይወቱ ከዋግዓካ ትዕድሞ ኣለኻ። ሰባት ዕላሎም ከዋግዑ ከለኻ ኩሉ ግዜ ጽቡቕ ደስታ ኣለዎም። ብኻልእ ኣዘራርባ እቲ ንሓቶም ዘለና ደስ ዝብሎም ክፋል ናይ ህይወቶም ንኽነግሩና ኢና ንነግሮም ዘለና። ስለዚ ሓደ ዕላል ካብቲ ምጥምማት ዝነበረ ናብ ዕሙቕ ዝበለ ዕላል ንኽትኣቱ ትዕድሞ ኣለኻ። እንታይ ሞቲቬት ጌርካ ኣብዚ ስራሕ ክትኣቱ? What was your first job? ቀዳማይ ስራሕካሲ ከመይ ነይሩ? መጀመርያ ስራሕሲ እንታይ ሰሪሕካ? እዚኣ እውን ኦልሬዲ ብዙሕ ነገራት ንሰባት ኣብ ድሕሪት ተመሊሶም ነገራቶም ክገልፁ ከለዉ ፅቡቕ ስምዒት ክስምዖም ይኽእል፣ ብዝያዳ ድማ ንክዛረቡ ዕድል ትኸፍተሎም ኣለኻ። ብዛዕባ መፃኢ እውን ክትሓትት ትኽእል ኢኻ፣ ምክንያቱ እቲ ሰብ ርኢኻ ንመፃኢ ዝምልከት እውን እንታይ ትብል? Is this your dream job? እዚ ዘለካ ስራሕሲ ናይ ሕልሚ ስራሕካ ድዩ? ናይ ማለትሲ እቲ ትደልዮ ዓይነት ስራሕ ድዩ ወይስ ነዚ እናሰራሕካ ካልእ ንሕልምታትካ ከተተግብር እውን ትፅዕር ኣለኻ ኢልካ ክትሓትት ትኽእል ኢኻ። ኣብዚ ግን ክንጥንቀቕ ኣለካ። እቲ ንመፃኢ ካልእ ክትበፅሖ ትደሊ ኣለካ ክንብል ከለና ነዚ ዘለካ ስራሕ ሕማቕ እዩ ዘድምፅ ከይከውን ክንጥንቀቕ ኣለና። ምክንያቱ ነቲ ሰብ ከይተረዳእና ከይንጎድኦ። እቲ ስርሑ ኣኽቢርና ግን እዚ ስራሕ እዚ እቲ ናይ ሕልምኻ ስራሕ ድዩ ወይስ ንናይ ሕልምኻ ስራሕካ ገፅካ ኸ ትነጥፍ ኣለኻ ኢልካ እውን ክትሓቶ ትኽእል። ካልእ ድማ if money wasn't an issue, what would you do? What would you love to do? ገንዘብሲ ዘየድልየካ ነይሩ እንተዝኾን ወይ ናይ ገንዘብ ሕቶ እንተዘይህሉሲ እንታይ ክትሰርሕ ደስ ምበለካ ወይ ግዜኻ ኣብ ምንታይ መጥፋእካዮ ትብል ሕቶ እውን ነቲ ሰብ ባህግታቱ ንክትፈልጥ ክትጥቀመላ ትኽእል። እቲ ሰብ ባህግታቱ እዚ ስራሐይ እቲ ዝፈትዎ እንተኢልካ ፋይን፣ ግን ዝያዳ ብዛዕባ እቲ ናይቲ ሰብ እውን ንክትፈልጥ ንክዛረብ እውን ዕድል ትረኽበሉ ማለት እዩ። ብኻልእ ኣዘራርባ ንሕና እውን ነዚኦም ሕቶታት መልሶም ክንቅርብን ክንፈልጥን ኣለና ንዓና ምእንታን ነቲ ዕላል ክማሙቕ ማለት እዩ። ከምዚ ብዛዕባ ህይወትና ኣጋያሽ ክንከውን የብልናን። What do you love to do? እንድሕሪ ገንዘብ ዘየድልየካ ነይሩ እንታይ ምገበርካ ክብለካ ከሎ I don't know really ክንግረም የብልና። ምክንያቱ ብዛዕባ ህይወትና ንሕና እውን እዚ ሕቶታት እዚ ቅድም ንዓና ክንሓቶ ኣለና። ምክንያቱ ኣገዳሲ ሕቶታት ናይ ህይወት እውን ስለ ዝኾነ። እታ ሳልሰይቲ ኣርእስቲ ወይ እታ ካልኣይቲ ኣርእስቲ ብዛዕባ ህይወት፣ talking about life፣ ህይወትካ ሓንቲ ኣገዳሲት እያ። ኣብዚ ሕጂ ብዛዕባ ህይወት ክንዛረብ ከለና ምስጢራቶም ንክንፈልጥ ኣይኮናን ንሓትት ዘለና። እዚኣ ክትርዳና ኣለዋ። እንታይ ደኣ እናዓለልና ከለና ንሶም ዝፈትውዎምን ንሕና ንፈትዎምን እንተተራኺቦም ኣብኣ ድሮ እቲ ምሕዝነት ተረኺብካ ኣለኻ። ኮመን ግራውንድ ይበሃል። ከተዕለሉ ትኽእል ባይታ ምስ ረኸብካ እቲ ዕላል ክቕፅል ቀሊል እዩ። ስለዚ እቲ ብዛዕባ ህይወት ክትሓትት ከለኻ ገለ ኮመን ንክልቴኻ ዘራኽብ ኣርእስቲ ንክትረክብ እዩ እሞ ንክሳብ ከምኡ ዝተፈላለዩ ሕቶታት እናሓተትካ ክትቅፅል ትኽእል። ንኣብነት what are your plans for the weekend? ሓንቲ ሲምፕል ሕቶ መብዛሕትኡ ሰብ ክዛረበላ ደስ ዝብሎ ኣብ ስራሕ ተለኻ ናይ ዊኬንድ ፕላን ናትካ እንታይ እዩ? ቀዳመ ሰንበት እንታይ ክትገብር ኢኻ? እንታይ ፕላን ኣለካ? So መብዛሕትኡ ግዜ ኣብ ስራሕ ዝነብር ሰብ ፕላን ኣለዎ ንዊኬንድ እንታይ ክገብር ከም ዝደሊ። ሓንቲ ክንጥንቀቐላ ዘለና እቲ ስድራ እንተለውና ምስ ስድራና ምዃን ድዩ ምስ ኣዕሩኽትና ምርኻብ ከም ፕላን እዩ ዝቑፀር። ንሕና ሲ ኣነ መጀመርያ ስራሕ ክጅምር ከለኹ ዊኬንድ እንታይ ፕላን ኣለካ ምስ በልዎስ ፕላን ዝበሃል የብለይን ይብሎም። እንታይ ፕላን የብለይን፣ እንታይ ክትገብር ኢኻ ብሎ፣ ምስ ኣዕሩኽተይ ክራኸብ እየ። እሞ ፕላን ኣይትገብርን ዲኻ? ኖ ኣይገብርን እየ፣ ምክንያቱ ኣብኡ ከለና ኢና ንራኸብ ንሕና ክብሎም ከለኹ ይስሕቁ ነይሮም። ግን ፈልጦም ነይረ ኣነ ማለት ከምቲ ናቶም ድሕሪ 6 ወርሒ ምስ ኣብ ጥቃይ 2 ኪሎ ሜተር ርሒቑ ዘሎ ዓርከይ ሻሂ ክሰቲ ኢለ ቆፀራ ኣይገብርን እየ ኣነ። ኦፍ ኮርስ ምስ ኣዕሩኽተይ ኣብ ዊኬንድ ወይ ከዓ ቀዳም ወይ ረቡዕ ወይ ገለመለ ተፀሓሒፍካ ትራኸብ ኢኻ። ንሕና ስፖንታን ህዝቢ ኢና። ስፖንቴን ወይ ከዓ ሃንደበት ክንራኸብ ንኽእል ህዝቢ ኢና። ፅቡቕ ኢኻ፣ ሕማቕ ከይመስለኩም። የግዳስ ፕላን ኣድላይ እዩ። ስለዚ የብለይን ሓንቲ ኣይትበሉ። ከምዚ ሶሻል ፕሮብለም ዘለኩም ኮይንኩም ከይትቐርቡ። ኩሉ ግዜ እቲ ፕላን ዘለኩም ንዓኹም ኖርማል ዝመስለኩም ንዕኡ እዮም ከም ፕላን ዝገልፅዎ። ኣጆኹም ኣይትፍሩ። እቲ ፕላን ዝብልዎ ከምዚ ሃገር ዝሃንፁ ዘለዉ ከይመስልኩም። ኖርማል ንሶም እውን ምስ ሰብ እዮም ሻሂ ሰትዮም ዝመፁ። Nothing special። ነፍስና ሲ ኣይነዳኽም ንማለት እየ። ካልእ what do you like to do in your free time? እዚ እውን ሓደ ንብዙሓት ሰባት ክዕልል ዝኽእል ዕላል ክፈጥር ዝኽእል እዩ። ኣብ ትርፊ ግዜኻስ እንታይ ክትገብር ትኽእል? መብዛሕትና ሕጂ የብለይን ሆቢ ገለገለ ኢና ንብል። ኖ፣ እዛ ቪድዮ እዚኣ ኣብ ትርፊ ግዜኹም ዲኹም ትሪእዋ። ኦፍ ኮርስ ክመሃር ይፈቱ፣ መፅሓፍ ከንብብ ይደሊ፣ መፅሓፍ ክሰምዕ ይደሊ። ዋን ሆቢ። ስለዚ ነዚ ቪድዮ ዝርኢ እዚ ኣብ ትርፊ ግዜኡ ነዚ ቪድዮ ይርኢ። ስለዚ ሓደ ሆቢ ናትኩም እዩ። ሪዲንግ ዝበሃል እዚ እዩ። Learning is this። ስለዚ ደይብልና ኮይና ኣይንቕረብ። ኩሉ ግዜ እቲ ዘለና ፅቡቕ ነገር ብቓላት ክንገልፆ ንፈትን። ኣብ ትርፊ ግዜ ምንባብ ይፈቱ፣ ስፖርት ይፈቱ፣ ሙዚቃ ምስማዕ ይፈቱ፣ ደገ ወፂኻ ዎክ ምግባር ይፈቱ። እዚ ኩሉ ሆቢስ እዩ። ግድን ጊታር ይመሃር ወይ ገለገለ ጥራይ ከይመስለና ወይ ከዓ ሳልሳ ይመሃር ኣለኹ ከይመስለና። ሆቢ can be very little thing። ምስ ደቅኻ ድዩ ምስ ዓርክኻ ድዩ ዎክ ምግባር፣ this is ኣብ ትርፊ ግዜኻ ዝግበር ሰናይ ግብሪ እዩ። ኣፍ ልብኻ ነፊሕካ ድማ ክትብለሉ ዝግባኣካ እዩ። And have you read an interesting book lately? ኣብዚ ቅንያት እዚ ደስ ዝብለካ መፅሓፍ ዘንበብካዮ ኣለካ ዶ? ንስኻትኩም ብርግፅ ኣለኩም እዚኣ ቪድዮ ስለ ዝረኣኹማ። ስለዚ እዚ እውን ሕቶ እዩ። ኣብዚ ለንቀነ ዘንበብካዮ መፅሓፍ ኣለካ ዶ ክብልኩም ከሎ ኣየንብብን እየ ኢልኩም ከዓ ኣይትደሃሉ። እቶም ከምኡ ትኾኑ ማለት እዩ። እዚ ትሰምዖ ዘለኹም already it's a result of books። ስለዚ it's very important። ስለዚ ነፍሱ ኣፍ ልብኹም ነፊሕኩም እውን ክትዛረቡ ክትክእሉ ኣለኩም። What about movies? ብዛዕባ ፊልምታት ከ? ኣብ ፊልምታት እውን ኩሉ ግዜ ናይ ኣሜሪካ ፊልም ጥራይ ክመስለኩም የብሉን። ናይ ትግርኛ ፊልሚ እንድሕር ርኢኹም ኮይንኩም ኣብቲ ቅንያት ደስ ዝብለኩም፣ ንኣብነት ኣነ ትማል ምሸት ካምቢያ ትብል ኣብ ካምፓላ ዝተሰርሐት ፊልም ርእየ፣ which is very very good። ማለት ብዙሕ ፊልም ዝርኢ ሰብ ኣይኮንኩን ኣብ ናይ ሓበሻና ብፍላይ፣ ግን በቲ ዘሎ ዓቕምታት ገለ በለ ክሪኦ ከለኹ ኢምፕረሲቭ፣ ኮምፕሊመንት ነቶም ሰባት ንፉዓት፣ ደስ ዘብል መንእሰያት ርያው እቲ ኣዘራርቦም ኩሉ ነገር very good። ስለዚ እንተተሓቲተ ኣነ ኦፍ ኮርስ ነዚኣ ርእየ ክብል ዝኽእል ማለት እዩ። ከምኡ እውን ብዛዕባ ቆልዑ ክትሓትት ትኽእል። To change a topic, use so። ስለዚ ኣብ እንግሊሽ ካብ ሓደ ኣርእስቲ ናብ ካልእ ኣርእስቲ ክትዘልል እንተደሊኻ so ትብል ቴክኒክ ክትጥቀም ትኽእል። ስለዚ ብዛዕባ ህይወት ክትዛረብ ፀኒሕካ ናብ ቆልዑ ክትከድ ከለኻ so do you have kids? እታ so ትብል ሲ ኣርእስቲ ንመቐየሪ ይጥቀሙላ እዮም። ስለዚ ካብ ሓደ ኣርእስቲ ትግ ኢልካ ክትዘልል ከለኻ ዝጥቀሙላ ቴክኒክ እያ ንእግረ መንገደይ ክነግረኩም። ስለዚ are you from here? ካብዚ ቦታ ዲኻ ክብሉኻ ከለዉ ክትብሎም ከለኻ ብዙሕ ብዛዕባ እቲ ሰብ ክትፈልጥ ትኽእል፣ ካበይ ከም ዝመፀ ንሳቶም እውን ብዛዕባኻ ክፈልጡ ይኽእሉ። ከምኡ ድማ ኣበይ ትነብር ነርካ ቅድሚ ኣብዚ ምምፃእካ? Where did you live before you come here? So ኣበይ ዓቢኻ? ከምኡ እውን እቲ ዝመፃእካሉ ቦታ ካብዚ ቦታ እዚ ክንደይ ፍሉይነት ኣለዎ ዝብሉ ሕቶታት እውን ዕላል ክፈጥሩ ይኽእሉ እዮም። እታ ሳልሰይቲ ኣገዳሲት ኣርእስቲ ንዕላል ትጠቅም ድማ talking about traveling፣ ጉዕዞ። ኣብዚ ምዕቡል ዓለም ትራቨሊንግ ሓደ ኢንትረስቲንግ ኣርእስቲ እዩ። ኩሉ ሰብ ድማ እዩ ዝፈትዎ፣ ብዛዕባኡ ክዛረብ ይደሊ። ንሕና መብዛሕትኡ ግዜ ኣብ ስደት ዘለና ግዜ ስለ ዘይብልና ትራቨል ክንገብር፣ እቲ ዓቕምታትና እውን ንኣሕዋትና ክንሕግዝ ገለ ስለ ዝሓልፍ ብዙሕ ኣይንጓዓዝን ኢና። ግን ኣይጓዓዝን እየ ኣይበሃልን እዩ። ነብስኻ ከተዳኽም ኣይግባኣካን። ካብታ ከተማኻ ካልእ ከተማ እንተኸይድካ that's also traveling። ስለዚ be proud of your life። So ንኣብነት እንታይ ሕቶ ክንሓትት ንኽእል? How did you travel to here? እቲ ሰብ እቲ ኣብ ጋሻ እንድሕር ኮይኑ ከመይ ጌርካ ነጀው መፂኻ? እዚኣ ንነዊሕ ግዜ ከተዕልል ትኽእል ኣርእስቲ እያ። ስለዚ how did you travel here ክብልኩም ከለዉ ኩርዕ ኢልኩም ክትነግሩ ክትክእሉ ኣለኩም። Of course ትራጀዲ ክትቅይርዎ የብልኩም። ሓድሽ ሰብ ምስ ረኸብኩም ኣብ ሊብያ ከምዚ ኮይኑ፣ ኣብ ባሕሪ ከምዚ ኮይኑ ገለ ኢልካ ኣብ ናይ ምድንጋፅ ህይወት ክትኣቱ የብልካን። ግን እቲ ስቶሪ ንዝግብኦ ሰብ ክትነግሮ ከለካ very interesting story። So are you planning to travel for holidays? ካልእ ድማ ኣብ ዝመፅእ ዘሎ ሆሊደይ ክሪስማስ ድዩ ገለመለ ድዩ ጉዕዞ ኣለካ ድዩ ፕላን ዝገበርካዮ ዝብል ሕቶ እውን መልስታት ክቕረበሉ ክእል። እንተነጊሮምካ ናበይ ክትብል ትኽእል። ከምኡ ድማ what was your best holiday destination and why? እቲ ደስ ዝበለካ ክሳብ ሕጂ ቫኬሽን ዝኸድካሉ ዝበፃሕካዮ ቦታ ሲ ኣየናይ እዩ፣ ስለምንታይ ከምኡ ክኸውን ክኢሉ እንተኢልካ እውን ዕላል ከምፅእ ዝኽእል ዕላል እዩ። ከምኡ እውን you started like this እንድሕሪ ብዛዕባ እቲ ሰብ ክትዛረብ እንድሕሪ ዘይደፈርካ ድማ ብነብስኻ ጀምሮ። ንኣብነት I just came back from Sweden. Have you ever been to Sweden? ንኣብነት ስዊድን እንተነይርካ ወይ ፍራንስ እንተነይርካ ነታ ዝኸድካዮ ኣብዚ ከይደ ነይረ፣ ናብኡ ከይድካ ትፈልጥ ዶ ክትብሎ ከለካ እቲ ሰብ እንተፈሊጡ ኮይኑ ያ ከምዚ ከምዚ ክብለካ፣ እንተዘይፈሊጡ ከዓ ከምዚ ኣበይ ደኣ ከይድካ ነይርካ ኢልካ ሽዑ ከተብሎ ትኽእል። ኣነ ዝያዳ ብከምዚ እየ ዝመርፅ፣ ንሰብ ክትው ኢለካ ክዛረቦ ኣነ ከምዚ ገይረ ስኻ ኸ ኢልካ ክትዛረቦ ከለካ ዝያዳ ንዓይ እውን ደስ ዝብለኒ፣ ከምዚ ኢንቨስቲጌት ትገብሮ ዘለካ ከይስምዖ እቲ ሰብ ማለት እዩ። እዚ እውን ሓደ ነፍሱ ዝኸኣለ ቴክኒክ እዩ። እታ ናይ መወዳእታ ቴክኒክ ድማ ብዛዕባ ክልተ ኣርእስታት እየን። እዘን ከዓ መግብን ዌዘርን። እዚኣተን ከዓ ኩልና ንጥቀመለን ወይ ከዓ ንስሞል ቶክ ወይ ነዚ ዕላላት ንመፍጠሪ ብዝያዳ ዝውቱራት ዝኾና ነገራት እየን። ፉድ፣ መግቢ ኩልና ንፈልጦ ነገር እዩ። ማለት ሓደ ዓይነት መግቢ ንበልዕና ግን ብዘየገድስ ኩልና መግቢ ንበልዕ ኢና። ብዛዕባ መግቢ ሲ ተመሳሳሊ ርድኢት ኣለና ዘይበልዕ ሰብ ስለ ዘየለ። ስለዚ ሓደ ኣርእስቲ ንኩልና፣ ኩልና ድማ ርእይቶ ናይ መግቢ ኣለና፣ ምክንያቱ ኣብ ከብድና ስለ ዝኣቱ። ስለዚ ብዛዕባ መግቢ እውን ክትዛረብ ትኽእል። ንኣብነት ሲ ኣብዚ ከባቢ ሬስቶራንት ወይ ዝኾነ ኣሎ ድዩ መግቢ ክወስደሉ ዝኽእል? So you can ask something like, do you know any place around here that I can grab something? Or ገለ ኢልካ ክትሓትት ትኽእል። ከምኡ እውን what's your favorite dish? ትፈትዎ መግብስ እንታይ እዩ ኢልና ንሕና እውን ክንቅርብ ኣለና። ስለዚ ኩሉ ግዜ ከምዚ ዓይነት ሕቶታት ዝደጋገም ሕቶ ስለ ዝኾነ ክንቅርብ ኣለና። Have you tried the new restaurant yet? እዛ ሓዳሽ ተኸፊታ ዘላ ሬስቶራንት ፈቲንኩማ ዶ ኢልካ እውን ከም ዕላል ከተምፅኦ ትኽእል ማለት እዩ። ስለዚ ብዛዕባ መግቢ ዝተፈላለየ ኣርእስቲ እውን ኣሎ። ከምኡ ድማ ዌዘር ማለት እዩ፣ ኩነታት ኣየር ድማ ሓደ ኣገዳሲ ኣርእስቲ ኣብ ኮሚኒኬሽን እዩ። እዚ ከዓ ኩሉ ግዜ በቲ ፅቡቕ ነገር፣ ፅቡቕ ዌዘር እንተሎ it is a beautiful day, isn't it? ኢልካ ክትሓትት ትኽእል። ሎሚ ሲ ደስ ዘብልን ፅቡቕን መዓልቲ እዩ ዘሎ ኣይኮነን ድዩ ኢልካ የስ ኢሉ እቲ ሰብ ብኸምኡ ናብ ፖዚቲቭ ዝኾነ ኤነርጂ ክትኣቱ ትኽእል። ሕማቕ ኮይኑ ግን ማይ ጀደድ ይብል እንተሎ ከዓ ብዛዕባኡ እውን ክትዛረብ ትኽእል ኢኻ። ምክንያቱ ንክልቴኻ ዝፀሉ ኣርእስቲ ስለ ዝኾነ ንክልቴኻ ክትዛረበሉ ትኽእል ኣርእስቲ እዩ። Can you believe all this rain we are having lately? ክትብል ትኽእል። ንኣብነት እዚ ለንቀነ ዝወርደና ዘሎ ማይስ ኣይገርመካን ዶ? ኣየገርምን ዶ እዚ ኩሉ ማይ ክወርደና ትብል ሕቶ ነቲ ሰብ እምባእ ገርም እምበር በቃ በዚሑ እንድዩ ገለ መለ ገለ ኢልካ ኣብ ካልእ ኣርእስቲ ክትከይድ ትኽእል። ከምኡ እውን it's raining outside፣ ነቲ ደገ ርኢ ኣቢልካስ ዋው ማይ ካ ይሃርም ኣሎ፣ ኣነ ከዓ ብሽክሌታ እየ መፂአ፣ oh my God ገለገለ ኢልካ እውን ነቲ ዕላል ብኸመይ ከ መፂእካ እስኻ ኢልካ ነቲ ሰብ ማለት እዩ። It's raining outside. It's shame I rode a bike to here. How did you get here? And more. ማለት ከመይ ጌርካ ከምዚ መፂእካ፣ ኣነስ ብሽክሌታ መፂአ ኣለኹ፣ ማይ ክሃርም ኣሎ ገለ ኢልካ ንዕላል ዝኸውን ኢንቫይሮንመንት ክትፈጥር ትኽእል። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገፁ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መፅሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናፃ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራይ እየ ክነብር ክንዲ ምባል፣ ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ። ኣብዚ መንገዲ እዚ ክሕግዝ ዝኽእል ዝተፈላለዩ ኮርሳት ብዝተፈላለዩ ክኢላታት ዝተቐረበ ኣለኩም ኣብዚ ዌብሳይት ናትና ኣቲኹም ተተጠቂምኩም ድማ ንቕድሚት ክወስደኩም ይኽእል። ስለዚ ምፍላጥ ጽቡቕ እዩ፣ ነቲ ዝፈለጥካዮ ኣብ ግብሪ ከተበግሶ ምብጋስ ግን እዩ እቲ ለውጢ ዘምጽእ እሞ ተጠቐሙሉ ይብለኩም። Thank you።